እስኪ ሓደ ነገር ከሓተኩም ኣሞንጎኹምን ኣሞንጎ እቲ ተፍቅርዎ ሰብን ዘሎ ፍቕሪ ሎሚ እውን ከምቲ ናይ መጀመርታ መዓልቲ ይነድድ ኣሎ ድዩ ወይስ ቀስ ብቀስ ክዝሕልን ክጠፍእን ጀሚሩ ኣሎ? ብዙሕ ግዜ ፍቕሪ ክንጅምር ከለና ኩሉ ነገር ቀሊል እዩ። እቲ ናይ መጀመርታ ዋዒ፣ እቶም ዘይደኽሙ ናይ ፍርቂ ለይቲ ዕላላት፣ እቲ ንንሕድሕድካ ክትራኸብ ዘለካ ናፍቆት፣ ኩሉ ነገር ልክዕ ከም ፊልም እዩ ዝኸውን። ሓቀኛ ዓወት ፍቕሪ ምጅማር ዘይኮነስ ነቲ ፍቕሪ ንነዊሕ ዓመታት ጥዑምን ድልድልን ጌርካ ምቕጻል እዩ። ሓቀኛ ህይወት፣ ስራሕ፣ ሓላፍነትን ድኻምን ናይ መዓልታዊ ጸቕጥን ክመጽእ ከሎ እቲ ዋዒ ፍቕሪ ቀስ ብቀስ ክዝሕል ይጅምር። ብዙሓት ሰባት ፍቕሮም ዝበላሸው ዘሎ ይመስሎም እሞ ተስፋ ይቆርጹ። ግን ሓቁ እንታይ ይመስለኩም? ሓቀኛን ነዊሕን ዝጸንሕ ፍቕሪ ብስምዒት ጥራሕ ዘይኮነስ መዓልታዊ ብነማዕበሎም ኣናእሽቱ ልማዳት እዩ ዝውሰን። ርክብኩም ጥዑም ክኸውን እንተደሊኹም ዝተኸልኩምዎ ጉንዲ ፍቕሪ መዓልታዊ ማይ ክተስትይዎ ኣለኩም። ሎሚ ነቲ ኣብ መንጎኹም ዘሎ ፍቕሪ ሙሉእ ብሙሉእ ሓድሽ ዝገብሩ ንርክብኩም ካብ ምፍልላይን ምስልካይን ዘድሕኑ 8 ወሰንቲ ልማዳት ክንርኢና። ካብቲ ቁኑዕ ርክብ ጀሚርና ክሳብ መዓልታዊ ንንሕድሕድካ ምምራጽ ዘሎ ሚስጥራት ክነግረኩም እየ። ርክብኩም ሓያልን ዘይናወጽን ክኸውን እንተደሊኹም እዞም 8 ልማዳት እዚኦም ምምራጽ ዘይኮኑስ ግዴታ እዮም። እስከ ሓቢርና ንረኣዮም። እቲ ቀዳማይ ልማድ ቁንዕን ክፉትን ርክብ ወይ ድማ ኦፕን ኤንድ ሆነስት ኮሙኒኬሽን እዩ። እዚ ናይ ዝኾነ ይኹን ጥዑም ርክብ ዓንዲ ዓጽሚ እዩ። ብዙሕ ግዜ ሰባት ኣብ ፍቕሪ ክኾኑ ከለዉ መጻምርተይ ንስምዒተይ ባዕሉ ክርድኦ ኣለዎ ኢሎም ይሓስቡ። ግን መጻምርትኹም ናይ ኣእምሮ ሓሳብ ከንብብ ኣይኽእልን እዩ። ቁኑዕ ርክብ ማለት ፍርሕን ስግኣትን ከይሃለወካ ነቲ ኣብ ውሽጥኻ ዘሎ ሓቀኛ ስምዒት ድሌትን ሓሳባትን መጻምርትኻ ክፉት ጌርካ ምግላጽ ማለት እዩ። እዚ ማለት ጸገማት ክመጹ ከለዉ ብምስጢር መሓዝ ወይ ኮነ ኢልካ ምሕባእ ገዲፍካ ብግልጽ ምዝርራብ እዩ። ክፉት ርክብ ምስ ዝህሉ ኣብ መንጎኹም ዘሎ ናይ ምርድዳእ ዓቕሚ ይዓቢ፣ ጥርጣረታት ድማ ቦታ ኣይረኽቡን። እቲ ካልኣይ ልማድ ድማ ነንሕድሕድካ ምክብባር ወይ ድማ ሬስፔክት ኢች ኣዘር እዩ። ፍቕሪ ብዘይ ክብሪ ትርጉም የብሉን። ክብሪ ማለት መጻምርትኹም ፍሉይ መንነት፣ ናቱ ኣረኣእያ፣ ስምዒትን ድሌትን ዘለዎ ውልቀ ሰብ ምዃኑ ምእማን ማለት እዩ። እዚ ማለት ኣብ ኩሉ ነገር እኳ እንተዘይተስማዕማዕኩም ነቲ ናቱ ሓሳብ ግን ከም ዘይረብሕ ጌርካ ምርኣይ ዘይምክብባር የምጽእ። ኣብ ጥዑም ርክብ ዘለዉ ሰባት ነንሕድሕዶም ኣይተሓሕቱን፣ ኣይነኣኣሱን ወይ ድማ ኣብ ቅድሚ ሰብ ኣሒስሮም ኣይዛረቡን። ብኣንጻሩ ሓሳባቶምን ስምዒታቶምን ከም ዓቢ ነገር ርእዮም የኽብሩሎም። ክብሪ ዘለዎ ርክብ ሓያልን ዘይናወጽን እዩ። እቲ ሳልሳይ ልማድ ድማ ጥዑም ግዜ ብሓባር ምሕላፍ ወይ ድማ ስፔንዲንግ ኳሊቲ ታይም ቱጌዘር። ኣብዚ ዘመናዊ ህይወት ብስራሕን ብናይ ማሕበራዊ መራኸቢታትን ወይ ድማ ሶሻል ሚድያ ክንተሓዝ ከለና ሓቢርካ ምጽናሕ ክጠፍእ ይኽእል እዩ። ሓቢርካ ኣብ ሓደ ክፍሊ ምቕማጥ ጥራይ እኹል ኣይኮነን። ጥዑም ግዜ ማለት ንኹሉ ዘዘናግዑ ነገራት ኣወጊድካ ነንሕድሕድካ ቆላሕታ ምሃብ እዩ። ሓቢርካ ምምጋብ፣ ብሓባር ክትዝናነ ምኻድ ወይ ድማ ብዛዕባ መጻኢ ምዕላል ክኸውን ይኽእል። እዚ ልማድ እዚ ነቲ ናይ ፍቕሪ መእሰሪ ኩሉ ግዜ ሓድሽ ኮይኑ ከም ዝቐጽል ይገብሮ። እቲ ራብዓይ ልማድ ድማ እቲ ዋና መሰረት ዝምድና ዝኾነ ምትእምማንን ናጽነት መሃብን ወይ ድማ ትረስት ኤንድ ጊቭ ፍሪደም እዩ። መጻምርትኹም ኣብ ዘይብሉ እዋን እውን ጽቡቕ ነገር ከም ዝገብርን ንርክብኩም ከም ዘኽብርን ምእማን ማለት እዩ። ካብዚ ብምትእስሳር ንመጻምርትኹም ናይ ውልቀ ናጽነት መሃብ ኣገዳሲ እዩ። ፍቕሪ ማለት ንሰብ ምእሳር ማለት ኣይኮነን። ጥዑማት መጻምርቲ ንሕድሕዶም ምስ መሓዙቶም ክራኸቡ ናይ ባዕሎም ተውህቦታት መዘናግዕን ከማዕብሉ ነጽነታት ይወሃቡ። እዚ ናጽነት እዚ ነቲ ርክብን እምነትን ናብ ዝለዓለ ደረጃ ክበጽሕ ይገብሮ። ሓምሻይ ልማድ ምስጋናን ኣፍልጦ ምርኣይን ወይ ድማ ሾው ኣፕሪሲዬሽን ንብሎ። ምስ ግዜ መጻምርትና ዝገበረልና ጽቡቕ ነገራት ከም ግቡእ ወይ ድማ ቴኪን ፎር ግራንትድ ክንርእዮ ንጅምር። ንኣብነት ጽቡቕ ምሳሕ ምስራሕ፣ ገዛ ጽሬት ምሕላው ወይ ድማ ሓልዮት ምርኣይ ከም ተራ ነገር ክንወስዶ ንኽእል። ጥዑም ርክብ ዘለዎም ሰባት ኮነ ኢሎም ነቶም ኣናእሽቱ ጽቡቕ ተግባራት ኣፍልጦ ይህብሎም። የቐንየለይ ምባል ነቲ ስለ ዝገበርካዮ ብጣዕሚ የመስግነሉ ምባል ማለት እዩ። ምስጋና ምግላጽ ንመጻምርትኹም ክብርን ፍቕርን ከም ዝስምዖ ይገብር። ሻርሻይ ልማድ ንጸገማት ብጥዑም መንገዲ ምፍታሕ።
ወይ ድማ ሃንድል ኮንፍሊክትስ ኢን ሄልዝ ዌይ ኣብ ኩሉ ርክብ ዘይምስምዕማዕ ኣሎ ፍልሊ ዘምጽእ ግን ነቲ ጸገም እትሕዘሉ መንገዲ እዩ ኣብ ክንዲ ምርድዳእ ጸርፊ ወይ ኩናት ቃላት መኽፋት ጥዑማት መጻምርቲ ንጸገማቶም ብህድኣት ይፈትሕዎ እቲ ኣተሓሳስባ ኣነ ክዕወት ኣለኒ ዘይኮነስ ከመይ ጌርና ነዚ ጸገምዚ ንፈትሖ ዝብል ክኸውን እዩ ዘለዎ ጽኒ ኢልካ ምስማዕ ጌጋኻ ምእማንን ይቕረ ምባልን ናይዚ ልማድ እዚ ዓበይቲ ክፋላት እዮም ሻብዓይ ልማድ ንዕቤት ሕድሕድካ ምድግጋፍ ወይ ድማ ሳፖርት ኢች ኣዘር ግሮዝ ሰባት ኩሉ ግዜ ይቕየሩን ይዓብዩን እዮም ኣብ ጥዑም ርክብ መጻምርትኩም ሓድሽ ናይ ትምህርቲ ዕድል ናይ ስራሕ ዕቤት ወይ ድማ ሓድሽ ዕላማ ህይወት ክህልዎ ከሎ ቀዳማይ ደጋፊኡ ክትኾኑ እዩ ዘለኩም ኣይትኽእልን ኢኻ ወይ ድማ እዚ ኣየድልየካን እዩ ብምባል ክንዲ ተስፋ ምቑራጽ ኣነ ምሳኽ ኣለኹ ክትዕወት ኢኻ ብምባልን ብምትሕብባርን ምስጋሙ እዩ ዘድሊ ንዕቤት መጻምርትኩም ክትድግፉ ከለኹም እትርክብኩም እውን ሓቢሩ ይዓቢ ተናይ መወዳእታ ልማድ ድማ ንንሕድሕድካ መምራጽ መቐጻል እዩ ወይ ድማ keep choosing each other ፍቕሪ ንሓደ መዓልቲ ስምዒት ጥራይ ኣይኮነን ፍቕሪ መዓልታዊ እትገብሮ ውሳነ እዩ እቲ ናይ መጀመርያ ዋዒ ፍቕሪ ምስ ዝሓለ ጽቡቕ መዓልትታት ከምኡውን ፈታኒ መዓልትታት ክመጽእ ከለዉ ኣነ ገና ንዓኻ ወይ ድማ ንዓኺ ይመርጽ ኣለኹ ኢልካ ቃልካ ምሕዳስ ማለት እዩ ኩነታት ህይወት ብዘየገድስ ጸገማት ክመጽእ ከለዉ ኢድ ንኢድ ተተሓሒዝኻ ንምቕጻልን ቆራጽነት ምግባርን እዩ እቲ ዝዓበየ ናይ ጥዕና ዘለዎ ርክብ ምስጢር እዞም 8 ልማዳት እዚኣቶም መዓልታዊ ክንለማመዶም ከለና ርክብና ዝያዳ ድልድልን ፍቕሪ ዝመልኦን ይኸውን ካባኻትኩም ክሰምዕ ይደሊ ካብዞም 8 ልማዳት እዚኣቶም ንርክብኩም ሕጂ ዝያዳ ዘድልዮ ኣየና እዩ ኣብቲ ናይ ኮመንት ቦታ ጻሓፉለይ እዚ ቪድዮ ጠቃሚ ኮይኑ እንተረኺብኩምዎ ላይክ ግበሩ ሳብስክራይብ ድማ ግበሩ ብጣዕሚ ይቀነለይ ኣብ ዝቕጽል ቪድዮ ክሳብ ንራኸብ ጽቡቕ ግዜ ሰናይ ቀነ